ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከዓ ጽቡቕ ክትህልዋ ተስፋ ገብር። ሎማዓንቲ ከዓ ብኻልእ ቪድዮ መፂአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ ተኾንክን መጀመርያ ክንድሕር ኮይኑ ኣብዚ ናተይ ዩቱብ ሳብስክራይብ ምግባር ኣይትረስዓ። እተን እንዳረኣኽንኦ ከለኽን ሳብስክራይብ ዘይገበርክን ኣሕዋተይ ከዓ ኣለኽን ኣብቲ ዩቱብ ስቱድዮ ኣትየ ክሪኦ ከለኹ ሳብስክራይብ ምግባር ኣይትረስዓ። እተን ኩሉ ግዜ ሳፖርት ገብራን ኣሕዋተይ ከዓ ብጣዕሚ እየ ደመስግነክን፣ የቐንየለይ። እተን ኩሉ ግዜ ፖስት ክገብር ከለኹ ኮመንት ትገብራለይ፣ ላይክ ትገብራለይ፣ ብጣዕሚ እየ ደመስግነክን። ብዝተኻእለኒ መጠን ኮመንት እምልሰልክን እየ፣ ግን ሓደ ሓደ ግዜ ቢዚ ስለ ዝኸውን ድሕር ደይመለስኩልክን ከዓ ኣይትሓዛለይ። ሕጂ ናይ ሺኢን ሆል ሒዘ መፅየ ዘለኹ። ኦርደር ዝገበርክዎ ነይሩስ፣ ገሊኡ መፂኡ፣ ገሊኡ መፀ፣ ግን እዛ ሰሙን እዚኣ ቪድዮ ምስ ከይገብር ኢለ በቲ ድመፀ ገይረ፣ ብኡ ገይረ ቪድዮ ክሰርሕ ኢለ ማለት እዩ። ሒዘልክን መፅየ ኣለኹ። መጀመርያ ኣብዚ ሎሚ ብክስታይ ክንጅምር ኢና፣ በዚ ናይ እዝኒ ማለት እዩ። ፅቡቕ ከምቲ ትፈልጦ ኣነ ብጣዕሚ እየ ዓብ ዓብ ጅሪ ዝፈቱ። ሶ እዚ ካብ ምስ ረኣኽዎ ብዙሕ ኢዚ እቲ ሺኢን ኦርደር ምግባር ስቕ ኢለ ደይኮንኩ ክስታይ ዝገብሮ ስኒ፣ ዛትስ ዋይ እምበር ኩሉ ግዜ ሺኢን ሰብ ቪድዮ ክገብር ከለኻ ናይ ሺኢን ብዙሕ ሰብ ፈትዎ እዩ፣ ግን ግዜ ወሲድካ፣ ሰርች ክስታይ ጌርካ፣ ረቪው ኣንቢብካ ገለ ክትቀብል ኣለካ። ምክንያቱ ስቕ ኢለ ኣይኮንኩን ኦርደር ዝገብሮ ክብል ከለኹ፣ እቲ ድደልዮ ክስታይ ምስ በልኩ፣ ምስ ረኣኹ፣ እዚ ረቪው ከዓ ርኤ ገለ ምሻሎ፣ ስቕ ኢልካ ምግዛእ ደይኮነስ፣ ጽቡቕ ጽቡቕ ዝኾነ ክንገዝእ ኢለ ስለ ዝሓስብ እዩ እምበር፣ ናይ ሺኢን ብዙሕ ሰብ ፈትዎ እዩ ማለት እዩ። ናይ ሺኢን ቪድዮ እንድሕር ክስታይ ገይረ ስቶ። እዚ ናይ እዝኒ ብጣዕሚ ጽቡቕ ዓቢ ናይ እዝኒ እዚ ካብኡ ገይረዮ ማለት እዩ። ብዙሕ ሰብ ጽቡቕ ረቪው ስለ ዝነበሮ ብዙሕ ዓይነት ኣሎ። እንደገና እዚ ከዓኒ ከምዚ ስኢልካ ሻይን ዝገብር ልሙፅ ኣይኮነን። ብጣዕሚ ጽቡቕ ኳሊቲ ዘለዎ ናይ እዝኒ እዩ ዝመስል። እዚ ብዙሕ ሰብ ከዓ ገዚእዎ ረቪው ነይሩ። ከምቲ ትፈልጦ ኣነ ናይ እዝኒ ዓቢ ዓቢ ክፈቱ መዓት እየ። እንደገና ፋሽን ፋሽን እዩ ዘሎ፣ ትረንድ እዩ ዘሎ ሕጂ። እዚ ዓበይቲ ዓበይቲ ጁሪ ከምቲ ናይ ቀደም ማለት እዩ። ቀደም ዓበይቲ ኣሕዋትና ከምዚ ዓቢ ጁሪ ገለ ዝታት ዝኽደንኦ ፋሽን እሱ መፅእ ኣሎ። ዋላ ንሕና ንገብሮ ነበርና ክስታይ ከዓኒ፣ በቃ እንዳተመለሰ እንዳተመለሰ መፅእ። እቲ ፋሽን ደስ ዝብለካ እንድሕር ዓቢ ናይ እዝኒ ከምዚ ናተይ ትፈትዋ ኮንክን፣ እዚ ደርእየክን ዘለኹ ኩሉ ኣብቲ ዲስክሪፕሽን ባክስ ዝገብረልክን እየ። እዚ ጽቡቕ ናይ እዝኒ ዓቢ ዋግኡ ከዓ ብጣዕሚ ሕሱር ስለ ዝኾነ ደስ ዝብለካ ካብኡ ኦርደር ትገብር ማለት እዩ። እሱ እዚ ዝለኒ ማለት እዩ። ካልእ ከዓ ሁፕ ከምዚ ገይረ ዘሎ ሁፕ ኮሎት ረጒድ፣ ብጣዕሚ እየ ዝፈቱ። ናይ ቀደም ስእሊ ሪአ ነይረስ በቃ ከምሳት ዓቢ ናይ እዝኒ ገለስ ብጣዕሚ እየ ዝፈቱ ካብ ቀደም እዩ ማለት እዩ። እዚ ከዓ ከቢብ ናይ እዝኒ ሰርክል እዚ ሁፕ ኮሎ ከዓኒ ከምዚ ርጉድ ዝበለ ቻንኪ ዝኾነ ከምታት ገለ ኣዘንጥ እዩ ዘብለካ። እንድሕር ዓቢ ትፈትዎ ኮንክን፣ ንኣሽቱ ትፈትዎ ኣሕዋተይ ኣለኽን፣ ኦኬ፣ ንእሽተይ ንእሽተይ ክትገብራ ትኽእላ ኢኽን። ከም ናተይ ዓቢ እንድሕር ትፈትዎ ኮንክን እዚ ከምዚ ከዓኒ ኣዘንጥ ኣብለካ። ሲምፕል ገጽካ፣ ወላ ሜክኣፕ ኣይትግበር፣ እዚ ጁሪ ጌርካ ሲምፕል ክዳን ተኸዲንካ በቃ ጸቢቕካ ክስታይ ትኸውን። ቅይር፣ ኮምፕሊትሊ ቅይር ትብል ማለት እዩ። እንድሕር ኣክሰሰሪስ ጌርካ ምስቲ ክስታይካ ማለት እዩ። እዚ ከምዚ ከዓኒ በቃ ዝኾነ ነገር ሲምፕል ተኸዲንካ ከምሳት እንድሕር ጌርካ ከዓ ኣዘንጥ ቅይር ኣብለካ ማለት እዩ። ሶ እዚ ከዓ ከም ናተይ እንድሕር ትፈትዎ ኮንክን ከዓ እዚ ዝጸበቐ ሁፕ ከዓ ዓቢ ማለት እዩ። ከምዚ፣ እዚ ከዓ ካብኡ ረኺበዮ ማለት እዩ። ካልእ ኣብዚ ከዓ እንታይ ምዃኑ ንኽሪኦ እየ። ሕራኽውን ገሊኡ ኣብኡ ከሎ ፍሉጥ ክትሪኦ ከለኻ። ካልእ ከዓኒ ኣይ ቲንክ ካቲም ይመስለኒ። እዚ ሪንግስ ከዓ ከምሳት ዓቢ። እቲ ኣብ ኣማዞን ዘሎ መብዛሕትኡ ሺኢን ይመሳሰል እዩ ክትሪኦ ከለኻ፣ ግን ናይ ኣማዞን ሎማዓንቲ ኣዚዝካ ሎማዓንቲ መፅእ ወይ ፅባሕ መፅእ፣ እንደገና ክትመልሶ እንድሕር ደሊኻ ከዓ ክትመልሶ ትኽእል ኢኻ። ዋግኡ ከዓኒ ናይ ሺኢን ይሓስር ማለት እዩ። ግን ተመሳሳሊ ኣብኡ ዘሎ ኣብኡ ክትረኽቦ ትኽእል ኢኻ። እዚ ብሓንሳብ ሰለስተ ካትም ይመፅእ ማለት እዩ። ከምዚ ብጣዕሚ ብጣዕሚ ዝፈቱ ዓብ ዓብ ሪንግ ሰለስተ ብሓንሳብ መፅእ እዚ ማለት እዩ። ክርእየክን እየ ፅቡቅ ገይረ። እንደገና ይገፍሕ ይፀብብ እዩ። እንድሕር ዓቢ ኮይኑ ኣነ፣ ዓቢ ኢደይ ማለት እዩ። ዕብይ ዝበለ ክስታይ ዝገብር ንንእሽተይ ኢድ ክኸውን ይኽእል፣ ንዓቢ ኢድ ክኸውን ይኽእል ማለት እዩ። ከምዚ ብጣዕሚ ብጣዕሚ ዝፈትዎ ዓይነት ጁሪ እዩ እዚ። ተደሊና ብሓንሳብ ሕልፍ ሕልፍ እንዳበልና ክንገብሮ ንኽእል፣ ተደሊና ከዓኒ፣ በበይኑ ክንገብሮ ንኽእል ኢና ማለት እዩ። ካልኣይቲ ከዓ እዚኣ ኣብዚ በብሓደ ገይረ ክርእየክን። እዚኣ ኣርባዕተ ገፍሕ ይኽእል እዩ፣ ስለ ሕጂ ግዜ ስለ ዘይብለይ ዘየግፋሕክዎ። እዚኣ ከምዚኣ ኣላ ማለት እዩ። ኣብ ሓንቲ ኢድካ ክትእትዋ ትኽእል ኢኻ እንድሕር ደሊና። ካልኣይቲ ከዓኒ እዚኣ ከዓ እዛ ሰርክል ከዓ ኣላ፣ እዚኣ ከባብ ከዓ ጽቡቕ ደስ ትብለካ ዘናዘኝ። ወላ እንድሕር ኣብቲ ረቪው ጽቡቕ ጽቡቕ እዩ ክስታይ ድብል፣ ግን ወላ እንድሕር ተባላሽዩ ንግዜኡ እንድሕር ክስታይልካ፣ ኣብቲ ግዜኡ ከሎ እንድሕር ክስተቢልካዮ፣ እዚ በቃ ዝንጥ ትብለሉ ከምቲ ፋሽን ከሎ ትረንድ ከሎ ማለት እዩ። ሳልሳይ ከዓኒ፣ ሳልሳይ ሳልሰይቲ ከዓ እዚኣ ማለት እዩ። ብጣዕሚ ደስ ትብለካ። ብቐሊሉ ከምዚ ደሎ ደሎ ትረንድ ኣብ ዝኾነ ስቶር ኮይድካ ኣይትረክብን ኢኻ። ኣብ H&M ሕጂ ቀልጢፉ እዩ ድባላሾ ናይ H&M ድሮ። ቀደም ሓደ ሓደ ግዜ ደስ ኢልኒ፣ ከምዚ ፋሽን ኣሎ ፅቡቅ እዩ ገለ ኢለ ክብል ከለኹ ይመፅእ፣ ግን ብዙሕ ኣይፀንሕን እዩ። I think እዚ ግን ፅቡቅ እዩ ዝመስል፣ ክንሪኦ ኢና። ኣብ መንጎ ከዓ ክነግረክን እየ ማለት እዩ፣ ኣፕዴት ክገብረክን እየ። ካልእ እዚ ኣሎ፣ እዚ ቻርጀር ከዓኒ እዚ ኣቐዲመ ኦርደር ተገይሩ እዩ ፀኒሑ። እዚ ንሕጂ ይኮነን፣ ግን እዚ ቻርጀር እዚ ብጣዕሚ ብጣዕሚ እዩ ዝጠቅም ንዝኾነ ነገር ማለት እዩ። ዋላ ብፍላይ ክንገይሽ ከለና፣ ዋላ መኪና፣ ዋላ ቦርሳና ገለ፣ በቃ እዚ ቻርጀር እዚ ብጣዕሚ ዝጠቅም። ዋግኡ ከዓ ብዙሕ ክቡር ኣይኮነን። እቲ ቅድሚ ሕጂ ካብ ኣማዞን ኣርእየክን ነበርኩ፣ ቻርጅ ገመድ እቲኻ ገሊኻ ክስታይ ትገብሮ። እዚ ግን ኣብ ገዛኻ ኮንካ ቻርጅ ምስ ገበርካዮ ናይ ኣይፎን ዋላ ናይ ሳምሰንግ ናይ ኩሉ ቻርጅ ኣለዎ። እዚ ብጣዕሚ ጠቃሚ ድብል ንኩሉ ሰብ ማለት እዩ። ምክንያቱ ብፍላይ ሕጂ ንሕና ላስት የር እዚ ክንገይሽ ከለና ንስዊድን ክንከይድ ከለና እዚ ኣብ ኤርፖርት ጓል ቻርጅ ወዲኣ ኣብቲ ኣምስተርዳም ኣብዚ ኣሜሪካ ኣብ ትኸድካዮ ብዙሕ ቻርጀር ኣሎ ኣብ ኤርፖርት ክትከይድ ከለኻ ማለት እዩ። ወላ ኣብቲ ኮፍ መበሊ ወላ ገለ ኣብ ብዙሕ በቃ ብጣዕሚ ክስታይ ኮይና ማለት ተሸጊረ ማለት እዩ። እቲ ናይ ኣማዞን ምስ ገመዱ ገለ ክስታይ ስለ ዝኾነ ኣይወሰድክዎን ድየ ነይረ፣ I don't know። ግን እዚ ግን ብጣዕሚ ፅቡቅ ቻርጅ ምስ ገበርካዮ ኣብ ዝኾነ ቦታ ከይድካ እዚ ኣገዳሲ እዩ። በቃ ዋላ ልቺ ክጠፍእ ከሎ ከምዚ ብቐዳማይ ዝነበረ ስቶርም ገለ ብፍላይ ኣብዚ በዓል ቴክሳስ ገለ ኣብዚ ዓዲ ዝኾነ ከምስታት ናይ ቁሪ ገለ ክኸውን ከሎ ኩሉ ግዜ ከምኡ ስለ ዘሎ ዝተዳለወ ነገር ይዳለውሉ እዮም። ግን ኣብ ከምዚ በዓል ቴክሳስ ገለ ልቺ ክጠፍእ ከሎ ወይ ዝኾነ ክስታይ ክኸውን ከሎ እንደገና ከዓ ኢመርጀንሲ ከዓ ኣብ ቦርሳኻ ዝኾነ ቦታ ክትከይድ ከለኻ ወይ GPS እንዳበልካ ከለኻ ኣብ መንጎ ጠፍኣካ ባትሪ እንድሕር ዘይብልካ ገለ ማለት እዩ። ሶ ኣገዳሲ ኣገዳሲ እዚ ፀኒሑ እዩ። እዚ ግን ኣብኡ ከለኹ ከርእየክን ኢለ እየ ኣብ ዲስክሪፕሽን ባክስ ገብረልክን እየ። እዚ ኣፀቢቑ ኣገዳሲ ኣገዳሲ ስለ ዝኾነ በቃ እዚ ፅቡቅ ቻርጀር እዩ እዚ። እሱ ከዓ ኣብቲ ዲስክሪፕሽን ባክስ ገብረልክን እየ ማለት እዩ። ካልእ ተረፈ ምስ መፀ ምስ ካልእ ሓዊሰ ወላ ክስታይ ገብረልክን እየ። ኣብ መንጎ ካልእ ተወሲኸሉ ከዓ ፅቡቅ ግን ረቪው ኣንቢብካ በቃ ፅቡቅ ፅቡቅ ኣሎ ኣብ ናይ ዛራ ኣቑሑት ዝመስል ክስታይ ኣሎ። ኣብቲ ረቪው ክሪኦ ከለኹ ገለ ብጣዕሚ ፅቡቅ ፅቡቅ ስለ ዘሎ ካብኡ ኦርደር ክንገብር ኢና ማለት እዩ። ከምዚ ግዜ ንደይብለይ ኮይኑ ብጣዕሚ በቃ ቢዚ ትኸውን እምበር ኮፍ ኢልካ ግዜ ክስታይ ጌርካ ረቪው ኣንቢብካ ገለ ክስታይ ጌርካ ብዙሕ ነገር ክትረክብ ትኽእል ኢኻ ማለት እዩ። ስቕ ኢልካ ኣይኮነን፣ ስቕ ኢልና ገዚእና ካብ ክስታይ ንገብሮ። ብፍላይ ከምዚ ኣክሰሰሪስ ገለ ካብኡ ክንገዝእ ደስ ዝብለካ ማለት እዩ። ካልእ ከዓ እዚ ቦርሳ ከዓ ዚብራ ፕሪንት ከዓኒ ዚብራ ብጣዕሚ እዚ ኣኒማል ፕሪንት ብጣዕሚ እየ ዝፈቱ። ዚብራ ከዓ ብጣዕሚ ፅቡቅ ማለት እዩ። እዚ ሕጂ መንጠልጠሊ እዩ ዘሎ ማለት እዩ። ብዙሕ ሰብ ገዚእዎ፣ ብዙሕ ረቪው ነይሩ። ግን ከምዚ ኣይተፀበኹን፣ ንእሽተይ ኣይተፀበኹን፣ ዓብዪ ማለት እዚ ዓብዪ እየ ተፀብየ ነይረ ዕብይ ዝበለ ዋላ ከምኡ ኾን። ግን እዚ ፅቡቅ ሲምፕል ቴሌፎን ገለ እዩ እቲ ፎር ሹር ቴሌፎንካ ገለ እትወልካ ግን ዝንጥ ኢልካ እዚ ኣለዎ መንጠልጠሊ ከምዚ ክሮስ ክስታይ ጌርካ ኣብዚ ክሮስ ባዲ ጌርካ እዚ ከዓ ብጣዕሚ ሳመር ዋላ ስፕሪንግ ኣብ ዝኾነ ግዜ ኣዘንጥ ኣብለካ። እዚ በዓል ለፐርድ ኣኒማል ፕሪንት ዝኾነ ከምስታት ገለ ኩሉ ግዜ በቃ ፋሽን ኣይወድቕን እዩ። እንደገና ከዓ ሕጂ ከዓኒ እዚ ኣብ ዝኾነ ፋሽን ሾው ስለ ዝርኢ ብጣዕሚ ስለ ዝፈቱ ፋሽን ኣብዚ ፋሽን ሾዋት ከዓ ሕጂ ከዓ ከምዚ ጫማ ዚብራ ብፍላይ ለፐርድ ላስት ይር ገለ ቅድሚ ሕጂ ካብ ሺን ከማን ኦርደር ገይረ ነይረ ኣርእየክን ነይረ እቲ ናይ ለፐርድ ማለት እዩ። ሕጂ ከዓ እዚ ከዓ መብዛሕትኡ ከዓ ፋሽን ስለ ዘሎ እዚ ከዓ ነዚ ሳመር ገለ ከዓኒ ዝንጥ ክንብለሉ ንኽእል ኢና ማለት እዩ። ከምኡ ጌርና ካልእ እንታይ ኣለኒ እዚ እዚ ሌስ ዝኾነ ሌስ እዚ ታይት ከዓኒ ኣፀቢቑ ክስታይ ስለ ዘሎ ኣብ ስቶር ገለ ከይድካ ኣይትረክብን ኢኻ፣ ዋላ ኣብ ኣማዞን ፅቡቅ ኣይትረክብን ኢኻ። ሶ ኣብ ስታይ ሰርች ምስ ገበርኩ ንውሕ ዝበለ ናይ ላዕሊ ጌርና ኣብ ሺን ሰርች ምስ ገበርኩ ፅቡቅ ናምበር ዋን ቤስት ሰለር ገለ ድብል ከምኡታት ክስታይ ርእየ ኦርደር ዝገብር ማለት እዩ። ኦርደር ዝገብር ከለኹ ስቕ ኢለ ኣይኮንኩ ክስታይ ትገብር። ሶ እዚ ሌስ ዝኾነ እዚ ሌስ ታይት ከዓኒ ደረቕ እዚ ክስታይ ዝኾነ ማለት እዩ። ከምዚ ፀሊም ኣለኒ ግን እዚ ቀይሕ ስለ ዝደለኹ ነዊሕ ክስታይ ጌርካ ብሌዘር ጌርካ ንውሕ ዝበለ ቁልፍኻ ገለ ጌርካ ዝንጥ ኢልካ ሕጂ ቁሩብ ቁሩብ ስለ ዘሎ ግን ቁሩብ ስፕሪንግ ክስታይ ምስ ኮነ ግን እዚ ብጣዕሚ ፅቡቅ። ኣነ ሕጂ ናይ ክስታይ ጥራይ መሲልኒ እየ ኦርደር ገይረዮ፣ እንታይ ጥራሕ መሲልኒ እየ ኦርደር ገይረዮ። ግን ምስኡ ከዓ እዚ ክስታይ ከ ኣለዎ ማለት እዩ፣ ስከርት ከ ኣለዎ። እዚ ድሕር ራእየክን ኣሎ ብጣዕሚ ፅቡቅ ዝኾነ ክስታይ ማለት እዩ። ዋላ ክልቲኡ ክንገብሮ ንኽእል ግን ኣነ ሓሲበ ዝነበርኩ እዚ ገይረ ማለት እዩ። ድሓር ንውሕ ዝበለ ብሌዘር ኣብዚ ኣብ መንጎ ዝበፅሕ ብሌዘር ጌርካ ቁልፊ ጌርካ እዚ ቀይሕ ሊፕስቲክ ጌርካ ዝንጥ ትብል ማለት እዩ። ብጣዕሚ ፅቡቅ ኳሊቲ እዩ፣ ኳሊቲኡ ፅቡቅ። ኣብ ዝኾነ ስቶር ከይድካ ከም ዝበልኩኽን ዋላ በዓል ታርጌት ዋላ ዎልማርት ገለ፣ ኣብ ዝኾነ ብዚ ክስታይ ዝኾነ ስቶር ከይዱ ዋላ ኣብ H&M ዘለኻዮ ሕብሪ ገለ ኣይትረክብን ኢኻ። እንደገና እዚ ከዓ ኳሊቲኡ ፅቡቕ፣ ዋግኡ ከዓ ፀቢቑ ሕሱር ስለ ዝኾነ እዚ ከዓ ካብኡ መፂና ማለት እዩ። ሺኤን ካልእ ኣብ እንታይ ዘለኒ ብፍላይ ኣክሰሰሪ ገለ እዚ ሲምፕል ሲምፕል ነገር ከም ዘርእየክን ዘለኹ ካብ ጉግል ክስታይ ሂብና ንገዝእ ካብ ሺኤን ክትገዝኦ ፅቡቕ። እንደገና ኳሊቲኡ ከዓ ፅቡቕ። That's why review ኣንቢብካ ክስታይ ጌርካ ምግዛእ ፅቡቕ ማለት እዩ። ካልእ ከዓ ዚብራ ከዓ ዚብራ ፕሪንት ከዓ ናይ ላዕሊ መሽ እዩ ዘርኢ ማለት እዩ። ሳመር ስፕሪንግ ብጣዕሚ ፅቡቕ። እዚ ክርእየክን ፀናሕኩ ክልቲኡ ዋላ ተደይገበርክዎ በበይኑ ዋላ ክልቲኡ ከመማሓሳብ ገብሮ ክእል ግን በበይኑ እዚ ናይ ላዕሊ ግን እዚ ብጣዕሚ ደስ ዝብለካ ዋላ ማተርያሉ ከዓ ኳሊቲ ዘለዎ ማተርያል እዩ ማለት እዩ። እዚ ከዓ ልንጥ ኣብለካ፣ ዩቱብ ክገብር ከለኹ ከርእየክን እየ። ክዳን እንዳቀየርካ ገለ ምግባር ግዜ ስለ ዝወስድ እምበር በቃ ስታይል እንዳገበርካ እንዳተሰኣልካ ገለ ክስታይ ምግባር ብጣዕሚ ቢዚ ስለ ዝኾና እምበር ከምኡ ቪድዮ ክገብረልክን ይኽእል እየ ማለት እዩ። ኤኒወይ እዚ ግን ብጣዕሚ ደስ ትብለካ። እቲ ኳሊቲኡ ፅቡቕ። እንደገና ከዓ መሽ ፀሊም ብራ ጌርካ፣ ፀሊም ረጂ ጌርካ ብጣዕሚ ፅቡቕ። ተደሊና ምስ ስረ፣ ተደሊና ምስ ስከርት፣ ምስ ዝኾነ ክንዝንጠሉ ንኽእል ኢና ማለት እዩ። እዚ ከዓ ኳሊቲኡ ፅቡቕ ብጣዕሚ። ካልእ እንታይ ኣለኒ ኣብዚ? እዚ ኩሉ ኦርደር ጌርካ ብዙሕ ገንዘብ ኣይትኸፍልን ኢኻ። ፅቡቕ ነገር ናይ ክስታይ ማለት እዩ። ናይ ሺኤን ፅቡቕ ነገር ብጣዕሚ ሕሱር እዩ ማለት እዩ። እዚ ከዓ እዚ እግሩ ክስታይ ዘለዎ ታይት ማለት እዩ። ከምቲ ቀደም ንገብሮ ነበርና። እዚ እግሩ ስኒ እዚ ርግፅ ኣቢልካ ትገብሮ ማለት እዩ። ምሳይ ሂል ጌርካ ትገብሮ። ሕጂ እንድሕር ሪኢኽንኦ ኮንክን ከምኡ ዓይነት ታይት ብጣዕሚ ናይ ቀደም ንገብሮ ነበርና፣ ዋላ ኣሕዋትና ዝገብሮ ነበራ። እዚ ታይት ንሱ ከምኡ መፂኡ ማለት እዩ። ፀሊም ታይት ከሎስ እዚ እግሩ ረጊፅካ ምሳይ ሂል ትገብሮ እንድሕር ሪኢኽንኦ ኮንክን፣ ዋላ ንጅም ገለ ክኸውን ይኽእል እዩ፣ ግን ንመዘነጢ ኢለ ኣነ ኦርደር ገይረዮ። እዚ ኳሊቲኡ ከዓ ጨርቁ ብጣዕሚ ፅቡቅ፣ እዚ ማተርያሉ ከዓ ቺፕ ማተርያል ኣይኮነን፣ ብጣዕሚ ደስ ትብለካ። መብዛሕትኡ ግዜ ክገዝእ ከለኹ ከምዚ ድብለክን ዘለኹ እንድሕር ኦርደር ገብር ኮይነ ካብ ሺኤን ገለ እዚ ናምበር ዋን ቤስት ሰለር ድብል ድሓር ኣብኡ ምስ ኣተኻ ኣብቲ ረቪው ትሪኦ ሰብ ገዚኡ ከዓ ሓቂ ብክስታይ ስለ ዝፅሕፍ ከዓኒ ኮመንት ከዓ ብዙሕ ኮመንት ኣንቢብካ ገለ ስታይል ዝገበሮ ሰብ ርኢኻ ገለ ኦርደር ክትገብሮ ከለኻ ብጣዕሚ ፅቡቅ ማለት እዩ። እዚ ከዓ ፅቡቅ ስታይል ዋላ እዚ ሕጂ እዚ ንዝን ጌርካ ዝኾነ ሃይ ሂል ዋላ ፀሊም ሃይ ሂል ዋላ ምስ ስኒከር ዝኾነ ዓይነት ሕብሪ፣ ስታይል ስኒከር ጌርካ ከዓ እዚ ዋላ ምስ ሳንደል ገለ ንሳመር በቃ ዝንጥ ትብለሉ። ግን ኣነ ምስ ሃይ ሂል ገይረ በቃ ዝንጥ ክብለሉ ስለ ዝደለኹ እየ እዚ ክስታይ ገይረዮ ማለት እዩ። ኦርደር ገይረዮ። እዚ እግሩ ድርገፅ ታይት ብጣዕሚ ፅቡቅ። እዚ ከዓ ኣምፅኤ ኣለኹ ማለት እዩ። ኦርደር ገይረ ኣለኹ ማለት እዩ። ኣይተረዳእንን፣ ብዙሕ ኣይኮነን ኢለ ክስታይ ገይረዮ፣ ግን ብዙሕ እዩ። ስለ ደይመፀስ ክስታይ ገብረ ኣይሓሰብኩን፣ ቪድዮ ክገብረ ኣይሓሰብኩን፣ ዝተረፈ ስለ ደይመፀ። ግን፣ እዚ ቪድዮ ምስ ገብር ስለ ዘለኹ ከዓ ካልእ ከዓ እዚ ከዓኒ ዝኾነ ዓይነት ክዳን ተኸዲንካ ማለት እዩ። ዋላ ካምቻ ጌርካ ገለ ከዓኒ ዝራፍል ከዓ ብጣዕሚ ደስ ዝብለካ። ኣብዚ ጌርካ ከዓኒ ምስ ካምቻ ቅድሚ ሕጂ ክስታይ ርእየክኒ ከምዚ ድእሰር ቦኮሎስ ካራባታ ዝመስል ገለ ከምሳት ጌርካ ከዓ ሲምፕል ክዳን ተኸዲንካ ከዓኒ እዚ ብድሕሪት ኢኻ ትኣስሮ ማለት እዩ። ዋላ ሕጂ እዚ ገይረዮ ዘለኹ ዋላ ካምቻ ጌርና ዋላ ክሩኔክ፣ ጎልፎ ጌርና ዋላ ፀሊም ክዳን ጌርካ ገለ እዚ ንድሕሪት እዩ ድእሰር። ግን ከምዚ ጌርካ ከዓኒ ዋላ ፃዕዳ ካምቻ ዋላ ዝኾነ ዓይነት ካምቻ ፃዕዳ ምስ ኩሉ ስለ ዝኸይድ ከዓ ከምሳት ከዓኒ፣ ብጣዕሚ ፅቡቅ። እዚ ሓደ ካልእ ካብ ኣማዞን ዝገዛእኩሉ ሓደ መዓልቲ ከርእየክን እየ። ግን እዚ ምስ ረኣኹ ብጣዕሚ ደስ ስለ ዝበለኒ እሱ ከዓኒ ኣምፅኤ ኦርደር ገይረዮ ማለት እዩ። ኣይ ቲንክ እዚ ከዓ ከምኡ ከሎ ፀሊም ወይ ከዓኒ ናይ ኢድ ከዓ ኣብዚ ገይረ ነይረ እሱ ኮይኑ ማለት እዩ። እዚ ከዓ ከምኡ ከለካ ፀሊም ማለት እዩ። እዚ ሕጂ ምስ ምንታይ ክትክደኖ ደስ ዝብለካ? እዚ ፀሊም ብዙሕ ፀሊም ክዳን ስለ ዘለኒ በዚ ጌርካ ካብ ኣማዞን ካብ ዝኾነ ክስታይ ጌርካ ክቡር ክስታይ ትገብር። እዚ ከዓ ፅቡቅ ካብ ምስ ፀሊም ክዳን ዋላ ገለ ጌርካ ከዓኒ ሲምፕል ነገር ብጣዕሚ ኣዘንጥ ብለካ። ከምሳት ኣክሰሰሪስ ገለ ክትሕውሰሉ ከለካ ብጣዕሚ ደስ ዝብለካ ፅቡቅ ማለት እዩ። ናይ ሎማዓንቲ ቪድዮ ኣይ ቲንክ እዚ ይመስለኒ ሕጂ ደለኒ እዚ መስል። ግን ስፔሻሊ እዚ ቻርጀር ኣገዳሲ ስለ ዝኾነ ካልእ እንድሕር ክስታይ ዘይገበርክን እዚ ቻርጀር ኦርደር ክንገብሮ ፅቡቅ። ቻርጅ ጌርካ ክተቐምጦ in case of emergency ፅቡቅ፣ ኣብ ቦርሳና ክንሕዞ ፅቡቅ እዩ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ብጣዕሚ ዘናጥ ዘናጥ ዝኾነ ጽቡቕ ኳሊቲ ዘለዎ ከምቲ ድብለክን ሪቪው ርኤ ገለ ስለ ዝገዝኦ ማለት እዩ። እዚኣ ትመስል እንጆይ ጌርክንኦ ክትኮና ተስፋ ገብር። እቲ ዝመጸ ኸዓ እቲ ተሪፉ ዘሎ ኸዓ ምስ መጸ ሓደ መዓልቲ ቪድዮ ክሰርሓልክን እየ። ላይክ ከይገበርክን ኣይትውጻ፣ ሳብስክራይብ እንድሕር ደይገበርክን ከኣ ሳብስክራይብ ከይገበርክን ኣይትውጻ። እንድሕር ሳብስክራይብ ጌርክን ፖስት ዝገብሮ ቪድዮ ሚስ ኣይትገብሮን ኢኽን ማለት እዩ። ላይክ ከኣ ግበርኦ፣ ኮመንት ከኣ ግበራ። ኣየናይ ከም ዝፈተኽንኦ ካብዚ ኩሉ ደርኣኹኽን ኣየናይ ከም ዝፈተኽንኦ ከኣ ኮመንት ግበራ። ኣብ ቀጻሊ ብኻልእ ክሳብ ንራኸብ ከኣ ብሰላም የራኽበና። ባይ።